ከመይ ትቕንዩ ተኸታተልቲ ያን ኤፊ ኤሪ ቻነል? ሬምባን ሎሚ ኸዓ ብሓድሽ መደብ ተመሊስናልኩም ኣለና። ቀጺልና ክንሪኦ ኢና። ብዛዕባ እዚ ሩቢክ ኪዩብ ዝበሃል 3D ፓዝል ሰለስተ ዘለዎ ማለት እዩ። ኣብ 1974 ዓመት ፈረንጂ ብሃንገራዊ ቀራጽን ፕሮፌሰርን ህንጻ ዝኾነ ኤርኖ ሩቢክ ተማሂዛ። ክሳብ ሕጂ ኸዓ ብስሙ ይጽዋዕ ኣሎ። ኣብ 1978 ሩቢክ ናብ ሓደ ናይ እንግሊዝ ትካል እዩ ሸይጥዎ። ፔንታንግል ፓዝል ዝበሃል ናይ ግድላት ምፍታሕ ካምፓኒ ናብኡ ሸይጥዎ። ኣብ 1980 ከዓ ቀጺሉ ብኤድል ቶፕ ኮርፕ ክፈሪ ጀሚሩ ማለት እዩ። ድሕሪ 2 ዓመት። ኣብዚ ዓመት እዚ ኣብ 1980 ዓለማዊ መልክዕ ሒዙ። ካብዚ ዓመታት ሒዙ ኣብ ጀርመን ዓቢ ሽልማት ረኺቡ። እዚ ዓመት እዚ ጀርመን ጌም ኦፍ ዘ የር እዩ ተባሂሉ። እቲ ዓመት ዝዓበየ ሽልማት ናይ ጀርመን ወሲዱ ማለት እዩ። ክሳብ 2021 ዘሎ ግዜ ከባቢ 450 ሚልዮን ኪዩብ ኣብ ዓለም ሙሉእ ተሸይጡ። ዝተፈላለየ ዓበይቲ ሽልማታት እንዳረኸበ ከዓ ይኸይድ ኣሎ ማለት እዩ። እዚ ጌም ንምንቕቓሕ ሓንጎል ዓቢ ተራ እዩ ዘለዎ። ንቆልዑ፣ ንመንእሰያት፣ ንዓበይቲ፣ ንኹሉ ብሓደ ክስታይ ዝገብር ሓደ ጸወታ እዩ ዘሳትፍ። ንክትፈትሖ መጀመርታ ግድል ክብድ ኢሉ እዩ እቲ ግድል። እንተ ሪኢኻዮ ግን ክትክእሎ ትኽእል ኢኻ፣ ተገዲስካ ሪኢኻዮ ማለት እዩ። ብፍላይ ንቆልዑስ ኣዝዩ ኣገዳሲ ነገር እዩ። ግድል ንክፈትሑ ምስኡ ክበኣሱ፣ ሕብርታት ክሳብ ክገብሩ ኣዝዩ ኣገዳሲ እዩ ማለት እዩ። ኣብ ኣገባብ ኣጸዋውትኡ እዛ ንሪኣ ዘለና ኪዩብ ሽዱሽተ ኣንፈት ኣለዋ። ኪዩብ ኩሉ ግዜ ሽዱሽተ ኣንፈት እዩ ዘለዎ ማለት እዩ። እዚ ታሕቲ፣ ላዕሊ፣ ጎኒ ክልተ፣ ቅድሚት፣ ንድሕሪት ሽዱሽተ ማለት እዩ። መሰረት ከዓ ሽዱሽተ ሕብርታት ከዓ ኣለዎ ማለት እዩ። ሽዱሽተ ዓይነት ሕብሪ እዩ ዘሎ ኣብዚ። ኣብዚ ጌም ክንጻወት ከለና ሕግታት ኣለዋ። እተን ሕጊ መጀመርታ ክንፈልጠን ዘለና ሕብሪ ብኣንጻራዊ ሕብሪ ዝበሃል ኣለዎ። እቶም ሽዱሽተ ሕብሪ በብክልተ እዮም ክኸዱ፣ ኣብ ሰለስተ ምቀሉ በብክልተ ማለት እዩ። እቶም ክልተ በብክልተ ምቀሉ ከለና ክልተ ኣንጻር ዝበሃል ሕብሪ ኣሎ ማለት እዩ። ንኣብነት ቀጠልያ ምስ ሰማያዊ ኣንጻር ክኾን ኣለዎ ኩሉ ግዜ። እንድሕር ቀጠልያ በዚ ሰሪሕና በዚ ኸዓ ኣንጻሩ ሰማያዊ ክስራሕ ኣለዎ። ኣራንሾ እንተሰሪሕና በዚ፣ በዚ ኸዓ ቀይሕ ብጸጋም ከዓ ኣራንሾንን ቀይሕን ከዓ በዚ ቀይሕ ኣራንሾን እንድሕር ኮይኑ በዚ፣ በዚ ኸዓ ላዝም ቀይሕ ክኾን ኣለዎ ማለት እዩ። በዚ ብጫ ተኾይኑ በዚ ጻዕዳ። እዚኦም በቃ እዝን ጻዕዳ፣ ሰማያዊ፣ ቀጠልያ፣ ብጫ፣ ቀይሕ እንዳበልና ክንሰርሖ ክንክእል ኣለና። ከምኡ ምስ ሰራሕና፣ ብኡ ከምኡ መሰረት እንዳሰራሕና ተኸይድና እዩ ልክዕ ይመጻልና ማለት እዩ። ካብዚ ቀጺልና ስቴፕ ባይ ስቴፕ ክርእየኩም እየ። ቀዳማይ እንታይ ትፈትሕ፣ ካልኣይ እንታይ ትፈትሕ፣ ከምኡ እንዳበልና ክሳብ ኩለን እተን ስቴፕ ክርእየኩም እየ ማለት እዩ። መጀመርታ ንገብራ ብጫ ማእኸል ናባና ገጽና ንሪኦ። እዘን ማእኸል እዚአን ኩለን ኣየንቀሳቐሳን እየን። ማእኸል ዘለዋ ኣብ ዘለዎ እየን ኩሉ ግዜ። እዚ ኩሉ ተንቀሳቐሰ፣ እሰን ኣየንቀሳቐሳን እየን፣ ኣብ ዘለዎ እየን። ምስአን ዘሎ ጥራይ ይንቀሳቐስ። ስቴፕ 1፣ ብጫ ናባና ኣንፈት ጌርና እንታይ ንገብር? ጻዕዳ መስቀል ንሰርሕ። መስቀል፣ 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 መስቀል ንገብር ኣለና ኣብዚኣ ማለት እዩ። ኣብዘን ኣርባዕተ ማእኸሎት መስቀል ንገብር ከምዚኣ ጌርና። ኣብዚ ክንደሊ ከለና እተን ሕግታት ናይ ሕብሪ ከዓ ክንርስዐን የብልናን ማለት እዩ። መሰረት ሕጂ ከይድና ጻዕዳ ብዝኾነ መጺና ጎና ከዓ እንታይ ሕብሪ ኣላ ምስኣ ወሳኒ እዩ። እዚኣ ጻዕዳ ተኾይና እዚኣ እንታይ ዓይነት ሕብሪ እያ? ቀያሕ ተኾይና ኣብዚኣ ክትመጽእ ኣለዋ ጻዕዳን ኣራንሾን ኣንጻር ናይታ ቀያሕ ማለት እዩ። ኣብዚአን ጻዕዳ ጻዕዳ ንብል ንኸይድ። ሕጂ ንኣብነት እዚኣ መጺኣ ኣላ ሰማያዊ ኣደይበያ ኣለኹ እዚኣ ጻዕዳ ምስ ሰማያዊ ማለት እዩ። ስለዚ ቀጠልያ ምዃኑ በዚ ፍሉጥ እዩ። ጻዕዳን ቀጠልያን ክመጽእ ኣለዎ በዚ። እሞ ጌርና ንደሊ እዚኣ ኣይትኸውን እያ። ጻዕዳን ኣራንሾን እያ እዚኣ። ኣብዚ ላትን ጻዕዳ ቀጠልያ። እዚኣ ሕጂ ከምዚ ገይረ ወሲደ ጠዋይ ኣለኹ። ኩሉ ግዜ እዚኣ መጺኣ ኣላ ሕጂ ማለት እዩ። ጻዕዳ፣ ጻዕዳ፣ ቀጠልያ ምስ ሰማያዊ ኣንጻር ሕብሪ ጽቡቕ ኣላ። ስለዚ በዚ ኩሉ ቀጠልያ መሊ፣ በዚ ኩሉ ሰማያዊ መሊ ማለት እዩ። ጽቡቕ ኣላ። ንኸይድ ድሕሪኡ ኣራንሾን ላትን እዚኣ፣ እዚኣ ኣራንሾኒ እንተምጽአያ ከምዚ ገይረ ኣለና ምስ ተምጽአያ ችግር የብሉን ብዝኾነ ኣንፈት ማለት እዩ። ኣራንሾን ኣላ። ስለዚ በዚ ቀያሕ ክመጽእ ምዃና ፍሉጥ እዩ። ጻዕዳን ቀያሕን ክመጽኣ ምዃና በዚ ትሑስ ክንገብሮ ኣለና ማለት እዩ። ከምዚ ጌርና ጠዊና ከዓ እዚኣ ኣብዚ ነምጽኣ ማለት እዩ። ስለዚ ተኾይና ኣላ መስቀል መሊኣ ኣላ ማለት ጻዕዳ። ኣብዚ ዝኾነ ሕብሪ ምምላእ ሽግር የብሉን። ዝሓሰት ፍታሕ ማለት እዩ። ጻዕዳ፣ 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 ጻዕዳ ማለት እዩ። ስለዚ እዚኣ ምስ ገበርና ሓንቲ ስራሕ ኣሚምና ኣለና ማለት እዩ። ብድሕሪ እዚ ናብታ ካልኣይቲ ስቴፕ እንከይድና ነዛ ዝሰራሕናያ ጻዕዳ ናብታ መሰረታዊ ገዘን ክንወስደን ኢና። መሰረታዊ ገዘን ጻዕዳ ማእኸል ዘላትን ማለት እዩ። ኩሉ ስለምንታይ ሓንቲ ሕብሪ ኩሉ ሓደ ዓይነት ሕብሪ ክትመልእ ስለ ዘለዋ እዩ ማለት እዩ። ቅድሚ ናብኦም ምውሳድና ግን ጻዕዳ እዚኣ ቀያሕ ምውዛ ከለና ምስ ኣብ ትሕቲኣ ቀያሕ ክትህልዋ ኣለዋ። እዚኣ ሕጂ ጽቡቕ ኣላ። ቀዳመይትን ካልኣይትን ብላዕሊ ብጨናብያ ርእየ ማለት እዩ። ቀዳመይቲ ቀያሕ፣ ካልኣይቲ ቀያሕ። ከምዚኣ እንተኮይነ እንታይ ኢና ክንወስደን ዘለና? ከምዚኣ ምስ ኮነ እንታይ ንገብር? 180 ዲግሪ ንጠውያ። ክንደይ ግዜ ማለት እዩ? ሓደ፣ ክልተ። ምስ ጠወቕዋ እንታይ መፅያ ኣላ? ጻዕዳ ናብ ጻዕዳ ከይዳ ኣላ ማለት እዩ። ስለዚ ይቕጽል። ካልኣይቲ ከዓ ከይድ። ጻዕዳ ሰማያዊ። ሰማያዊ ኣላ፣ ካልኣይቲ ሰማያዊ የላን። ክልተ ክኾና ኣለወን እዚአን። ነዝራ። ነዘን ክልተ ታሕቲ ብሓንሳብ ነዝራ ከምዚኣ ጌርና። ቀያሕ። ሰማያዊ መፅያትለይ ኣላ፣ ክልተ ኮይነን ኣለይ። እዚኣ ከዓ 180 ዲግሪ ሓደ፣ ክልተ ከይዳ ኣላ እውን ማለት እዩ። ቀፂልና እዛ ኣራንሾና ከምኡ ነምፅኣ ኣላ ቅድም ካልኣይቲ። ነዝረን ክልቲአን የለን፣ መፅያ ኣላ ክልተ። ስለዚ ናብ መሰረታዊ ገዛ 180 ዲግሪ። ቀጠልያ፣ ጻዕዳን ቀጠልያን ኣለኒ። እዚአን ከዓ ሙሉእ ሙሉእ ግምጥለን ማለት እዩ። ሕጂ እዚኣ ብጫ ገዲፍና ናብታ ጻዕዳ፣ ብጫ ኣንጻራ ታሕቲ ጻዕዳ እንድያ ንግምጥላ ከምዚኣ ጌርና ሙሉእ ሙሉእ። ስለዚ ኣብዚ ጻዕዳ ምልኣልና ኣሎ። እዘን ተሪፈን ዘለዋ ቦታ ክንመልአን ኢና ኣብ ሳልሳይ ስቴፕ ማለት እዩ። ሕራይ ኣብዚ ሳልሳይ ስቴፕ እንታይ ኢና ክንገብር? ነዘን ጻዕዳ እዚአን ክንመልአን ኣገባብ ኣለዎን። ኣብዚአን ከዓ፣ ኣብዚአን ሕጂ እተን ኣጻዋውተን እንታይ ክንገብር ኢና ኩሉ ግዜ እተን ጻዕዳ ተሪፈናና ዘለዋ ኣብዚ ጻዕዳ ንላዕሊ ጌርና እቲ ዝተረፈ ጻዕዳ ኩሉ ኣብዚ ታሕተዋይ ላይን ክህልዋ ኣለዎ። ወይ ከዓ ኣብዚ ታሕተዋይ መስመር እዚ፣ ኣብዚ ታሕተዋይ መስመር እዚ ኣብኡ ክተጸኒሕናና ንኽንእትወን ቀለልቲ እየን ማለት እዩ። ተደይ ኮይነን ከዓ ክንርእየን ኢና ኣብኡ ተደይ ጸኒሕናና ከመይ ንገብር ማለት እዩ። ስለዚ ሓንቲ ላትን ንቕድም ነዚኣ ሰርሕ። ስለዚ እዚኣ ክሰርሕ ከለኹ እዚኣ ጻዕዳ ኩሉ ግዜ እንታይ እዩ እዚ? ገጽ፣ ገጽ ናቱ እዩ እዚ። ገጽ እዚ ኸ እንታይ? ድሕሪት ናቱ። ገጹ ሕቖ፣ ሕቖ፣ ገጽ፣ ሕቖ፣ ገጽ፣ ሕቖ እንዳበልና ክንከይድ ንኽእል ኢና። ስለዚ ብድሕሪቱ፣ ድሕሪቱ ወይ ከዓ ንብል ገጹ ድሕሪቱ። ስለዚ ኩሉ ግዜ ናብ ገጹ ኢና ንሰዶ። መጀመርታ ግን እንታይ ንገብር ኣለና? እዛ ሰማያዊ እዚኣ ስያፍ ወይ ከዓ ዲያጎናል ምስታ ማእኸለይቲ ሓደ ዓይነት ክኾን ኣለዋ። ምስታ ማእኸለይቲ ሕብሪ። እዚኣ ሕጂ ጽቡቕ ኣላ። እዚኣን ሕጂ ተሪእናየን። እዚኣ ጌጋ ኣለዋ። እታ ጻዕዳ ዘላታ ማለት እየ። ሰማያዊ ምስ ቀይሕ ኣይኮን እያ። ሰማያዊ ክትኮን ኣለዋ እዚኣ። ኦረዲ መፅያትለይ ኣላ እዚኣ ሰማያዊ ምስ ሰማያዊ ማለት እዩ። ጻዕዳ ኣላትኒ። ስለዚ እዛ ሰማያዊ እዚኣ ቦታ ኣብዚ እዩ። ከምኡ ስለ ዝኾነ እንታይ ንገብር? እታ ቀዳመይቲ ከምኣ ምስ ኣምጻናያ ማለት እዩ። ዲያጎናል ወይ ከዓ ስያፍ እታ ሕብሪ ማዕረ ምስ ኮነ ኣለና፣ ነታ ጻዕዳ ሓንቲ ንህድማ ብገጻ፣ ብገጻ ሃዲማ ኣላ። ከምኣ ምስ ገበርና ኣብዚኣ ስለ ትኣቱ ነዚኣ ነውርዳ። ኣብዚኣ ትኣቱ ማለት እዩ። ሕጂ ሰማያዊ ክልተ ኮይነን ኣለዋ ማለት እዩ። ትምለስ ቦታ ኣትየን ኣለዋ ማለት እዩ። ካልእ ዝተረፈ ጻዕዳ ንረብ ታሕቲ ኣላትና ሓንቲ ከዓ ሕጂ። ሕጂ እንታይ ኣላትና? ሰማያዊ ዘለዋ፣ ሰማያዊ እዚኣ ኣይትኸውን እያ፣ ስያፍ ወይ ከዓ ዲያጎናል ኣይኮነትን። ናብዚኣ ንወስዳ ማዕረ ኮይና ኣላ፣ ምስዛ ማእኸለይቲ እዚኣ ማዕረ ሕብሪ ኮይና ኣለዋ። ስለዚ እዛ ሰማያዊ እዚኣ ቦታ ኣብዚኣ እያ፣ ጻዕዳ ከዓ ቦታ ኣብኣ እያ ማለት እዩ። ስለዚ እዚኣ ሓንቲ ብገጻ ድማ ሓንቲ ዲምና ኣለና፣ ሓንቲ ካብኡ እዚኣ ጠዊና እታ ጻዕዳ ንምልሳ ማለት እዩ። ኣብ ቦታ ንምለሳ እዚኣ ኣለዋ። ስለዚ ክልተ ተሪፈናና፣ እተን ክልተ ኣበይ ኣለዋ? ክንደልየን ኢና። ስለዚ ኣብ ኩሉ የለዋን፣ ኣብ ታሕቲ የለዋ፣ ኣብ ማእኸል፣ ኣብ ላዕሊ። ስለዚ ናብ ታሕቲ ክነምፀን ኣለና፣ ካብቲ ዘለዎ ቦታ ማለት እዩ። ንግምጥል ብታሕቲ፣ ብታሕቲ ኣለዋ ክልቲአን። ስለዚ መጀመርታ እዚአን ከምዚ ኢለን ተፀኒሐና፣ እዚ ሙሉእ ስለ ዝኾነ ናብዚ ንሰደን ኢና፣ ናብዚ ንኸይድ፣ ናብቲ ጎደሎ ቦታ፣ ኣብቲ ጎደሎ ቦታ ንኸይድ። ጻዕዳ ኣብ ታሕቲ ዘላ ጎደሎ ኣሎ ኣብዚ። ስለዚ ኣብ ዝኾነ ጎደሎ ማለት እዩ። ከምዚኣ ገይረ ይጠውያ ሓንቲ። ስለምንታይ ጠውየ ኣለኹ? ጻዕዳ ስለ ብታሕቲ ዘላ ናብዚ ላዕሊ ንኽሰቕላ ማለት እዩ። ጻዕዳ ኣውፂእና ኣብዚ ቀይ ህዲመ ኣለዋ ጻዕዳ። ስለዚ ጻዕዳ ኣብ ታሕቲ ጸንሓና እያ ማለት እዩ። ሕጂ ብመሰረት ገይረ እዚኣ ጻዕዳ ሕጂ ከምታ ናይ ዓንቱ ሕጊ ማእኸል ሰንተር ማዕረ ንኽመጽእ ንፍትሽ ማለት እዩ። እዝን እዝን ማለት እዩ። ንኺድ፣ ጻዕዳ ቀጠልያ ኣላ፣ ቀጠልያ ንፈትሽ ኣላ። ምስ ቀያሕ እዚኣ ኣይትኸውንን እያ። ምስ ቀጠልያ ኮይናትልና ኣላ። ስለዚ ስራሕና ንጅምር። እዛ ቀጠልያ እዚኣ ቦታ ኣብዚኣ ስለ ዝኾነት ማለት እዩ። እንታይ ንገብር? ንጻዕዳ እንታይ ንገብር? ንህድሞ። በዚ ገጹ ኩሉ ግዜ ክትጎይ ከለኻ ንቕድሚት ኢኻ ትኸይድ። ብገጽካ ኢኻ ትጎይ፣ ድሕሪት ኣይትኸይድን ኢኻ። ስለዚ ብቕድሚታ ንህድማ ማለት እዩ። ህድምያ ኣለና። እዚኣ ኸዓ ነውርዳ ማለት እዩ። እዚኣ ነውርዳ፣ እዚኣ ኣይኮንና። ስለምንታይ ኣብዚኣ ስለ ዝኣተና፣ ነታ ዝኣተዋ ኢና ነውርዳ። እዚኣ ኣቲና ንመልሳ ማለት እዩ። ኣትያ ኣለና ማለት እዩ። ስለዚ ሓንቲ ተሪፋትና፣ እቲኣ ሓንቲ ኸዓ እንተወፂኣ ጽቡቕ፣ ኣይወፀትን ከዓ ነምፅኣ ኢና። እዚኣ ሕጂ ወሪዳትለይ ኣላ ማለት እዩ። ኣብዚ ጻዕዳን ቀጠልያን ኣለዋና። ነዛ ቀጠልያ ማእኸለይቲ ንፈትሻ። ኣይመፀትን ዘላ። ኣይኮነትለይን። ኦኬ፣ ተረኺባ ኣላ። ስለዚ ቦታ ኣበይ እዚኣ? እዚኣ ዲያጎናል ወይ ከዓ ስያፍ ምስ መፀት እዚኣ ቦታ ኣብዚኣ ምዃና ፈሊጥና ኣለና። ስለዚ ብገጻ ንሓብኣ፣ ሓንቲ ግዜ ገጻ ንሓብኣ። ሽዑ እዚኣ ነውርዳ። እታ ድሓብኣናያ ንመልሳ። ኣትያ ኣላ ቦታኣ ማለት እዩ። ሕጂ ጻዕዳ መሊእና ኣለና። ጻዕዳ መሊእና ጥራይ ኮና ትብል ዘለና። እዚ ከመይ ኣሎ? ሰለስቲኡ ቀይሕ ኣንጻሩ ኸ እንታይ? ሰለስቲኡ ኣራንሾኒ። በዚ ኸዓ ሰለስቲኡ ሰማያዊ ኣንጻሩ ኸዓ ሰለስቲኡ ቀጠልያ ክኸውን ክኽእል ኣለዎ ማለት እዩ። እዚኣ ሕጂ ሳልሰይቲ ስቴፕ ወዲና ኣለና ማለት እዩ። ብድሕሪ እዚ ራብዐይቲ ስቴፕ ከይድና ራብዐይቲ ስቴፕ ንርኣያ ማለት እዩ። ኣብ ራብዐይቲ ስቴፕ እንታይ ኢና ንገብር ዘለና? ነዛ ካልኣይ ደረጃ እዚኣ ንመልእ። ጻዕዳ ኢልና ኣለና። እዚ ከም ሓደ መሬት ንሕሰቦ፣ ጻዕዳ ገንጢልና ሕጂ ንሓዝ ማለት እዩ። ወዲእና ኢና በዚ። ድሕሪ እንታይ ንሰርሕ? ነዚ ላይን፣ ነዚ ቀዳም እዚ ሙሉእ ኣሎ። እዚ ካልኣይ ላይን ግን ሙሉእ ኣይኮነን ዘሎ። ካልእ ሕብርታት ተሓዋወሰ ኣሎ። ንዕኡ ኸዓ መምስ ናቱ ሕብሪ ሓደ ዓይነት ክንትሕዞ ኣለና ማለት እዩ። ኣብዚ ክንሕዞ ከለና ብጫ ናባና ንርእዮ። ብጫ ናባና ገጹ ንርእዮ ማለት እዩ። ብጫ ናባና ገጹ ኢና፣ እዚ ማእኸል ብጫ ማለት እዩ። ማእኸላይ። ማእኸል፣ ብማእኸል ኢና፣ ኩሉ ግዜ በቲ ማእኸል ኢና ንምራሕ። ስለዚ እዚ ናባይ ኣርእየ ኢና ክንሰርሕ። ኣብዚ ክንሰርሕ ከለና ሕግታት ኣለዋ። እታ ሓንቲ ሕጊ ቀዳመይቲ፣ እዘን ኣብ ልዕሊአን ዘለዋ ማእኸል ሕብሪ ብጫ ክሕዋስ ክህልወን የብሉን። እዚኣ ንኣብነት እዚኣ ኣራንሾኒ ኣላ፣ እዚኣ ካልእ ሕብሪ ትኮን ኣላ፣ ብጫ ትኮን የብላ። ኣራንሾኒ ብጫ እንተኮይነን ንክትሰርሓለን ኣይትኽእልን ኢኻ፣ ካብቲ ካልእ ትርኢ። ከምኡ እንተመፂኡ ደሓር ትግድል ከርእየኩም እየ። እንድሕር ከምኡ መፂኡ እንታይ ትገብር? ሓፈሻዊ ግን እተን ዘለዋ ከቐድም ክትርኢ ኣለካ ማለት እዩ። ስለዚ ንኸይድ። ሰማያዊ ኣላ ኣብዚኣ፣ ብጫ ተዘይብላ ትኾን እያ እዚኣ። ሰማያዊ ምስ ቀይሕ እዚኣ ክትሰርሓልና እያ ማለት እዩ። ሰማያዊ ምስ ቀይሕ ምስ ሰርሓትና ነታ ቀያሕ ናብ ኣሕዋታ ንወስዳ ኢና ማለት እዩ። ናብታ መሰረታዊ ናይ ማእኸል ሓፍታ ንጠውያ። ኣሃ፣ መፂኣ ኣላ። ብጫ ናባዮ ኩሉ ግዜ። ቀይሕ ምስ ቀይሕ ማዕረ መፂአን ኣለዋ ማለት እዩ። ቀይሕ ምስ ቀይሕ ማዕረ መፂአን፣ ሽዑስ ብዛዕባ ሰማያዊ ንሰርሕ። ሰማያዊ ብየማን ኣብ ማእኸል፣ ኩሉ ግዜ እቲ ማእኸላይ ብየን ኣሎ እያ ንብል። ሰማያዊ ኣብ ማእኸል ብየን ኣሎ? ብየማን ድዩ ብጸጋም? ካብዛ ብጫ ከምዚኣ ምስ ገበርኳስ፣ እዛ ሰማያዊ እዚኣስ ኣብ ማእኸል፣ ኣብ ማእኸል። ማእኸል ማለት እዚኣ ማለት እዩ፣ ወይ ከዓ እዚኣ ማለት ማእኸል። እዚ ኮና ንርኢ። እዚኣ ማእኸል እዚኣ ድያ? እዚኣ ማእኸል እዚኣ። ሰማያዊ ኣብ ማእኸል ብየን ኣሎ? ብየማን፣ ቀጠልያ እዩ ዘሎ ብየማን፣ ቀጠልያ። ብጸጋም ሰማያዊት ኣላ። ኦኬ፣ እዚኣ እያ። ስለዚ ኩሉ ስራሕ ብጸጋም ከም ዘሎ ሰማያዊ ፈሊጠ ኣለኹ። ኣብዚአን ሕጂ ክንጥቀም ዘለና እተን ሕግታት ሓንቲ እንታይ ኣላ? በታ ናይ እንግሊሽ ኣሰራርሓ A B C D E F ንብሎ። እዚ ከዓ ሕፅሮተ ቃላት እዩ። A ማለት ኣወይ፣ ካብቲ ዝረኸብካዮ ሕብሪሲ ሓንቲ ርሕቆ ትብለኒ ኣሎ። ኣወይ፣ ነዚ ሰማያዊ ብጸጋም ከም ዘሎ ፈሊጠ እየ፣ ስለዚ ንየማን ሓንቲ እየ ዝረኣ ከምዚኣ ገይረ ማለት እዩ። B ኢልኒ፣ B ቦቶም፣ ቦቶም ማለት ታሕቲ እዚ እዩ። ካልእ ሓንቲ ኣወይ ትገርኩ፣ ካልእ ቦቶም ግን ናብኡ እዩ ዝሰዶ፣ ናብቲ ዝረኸብኩ ንጸጋም ስለ ዝኾነ ስርሐይ ንጸጋም። ሓንቲ ጥራይ፣ እዛ ኣወይ ጥራይ እየ ናብ ዝሰዳ። ቦቶም ንታሕቲ፣ ንታሕቲ ናብኡ ንጸጋም ማለት እዩ። ኮልሙን ናብኡ፣ እዛ ጸጋመይቲ እየ ዝረኣ ንታሕቲ፣ ናባይ ገጸይ ማለት እዩ። ሽዑ እታ D ትብል ዘለኻ ዴሊሽስ ሳንድዊች ማለት እዩ። ሳንድዊች ማእኸል ኩሉ ግዜ ፓኒኖ ብክልተ ባኒ ይቐጥቀጥ። ስለዚ እዚ ማለት እዩ ዴሊሽስ ሳንድዊች። እዚኣ ኸዓ ናብኡ እየ ዝረኣ ከምዚ ገይረ ማለት እዩ። እታ E ሽዑ ትብል ዘላ ኤቭሪቲንግ ኢዝ ባክ። ሓንቲ ከምዚ ከምጻ ጸኒሐ ንጻዕዳ ክስተገብርለ ሽዑ ሓንቲ ኸዓ ነታ ድምፂ ኣኽባር ኮልሙን ሓንቲ ይመልሳ ማለት እዩ። ደሓር ፊክስ ዋይት ብለኒ፣ ነቲ ጻዕዳ ፋሕ ኢሉ ዘሎ ኸዓ ይዕርዮ ማለት እዩ። ሕጂ ንርኣያ። እዚኣ ኣላ። ብትግርኛ ኸ እንታይ ንብላ? ኣታ ጎማ ምጻእ። እንታይ ማለት እያ እዚኣ? ሰማያዊት ኣላ፣ ኣርሕቃ ማለት እያ። ኣ ኣርሕቃ ማለት እዩ። ታ ኸ እንታይ እዩ? ታሕቲ። ጎ ኸ ጎኒ። ማ ኸ ማእከል። ም ኸዓ ምለስ ኢልና ነታ ድምፂ ኣኽባር ናይ ጎኒ ንመልሳ። ሽዑ ጻዕዳ የዕሪ መወዳእታ። ኣታ ኣታ ጎማ ምጻ። ኣታ ጎማ ምጻ ኢልና ብሓጽሮተ ቃል ናይ ትግርኛ ንሕዞ፣ ዝርዝር ሽዑ ቀስ ኢሉ ብሓንጎልና እተወና እዩ ማለት እዩ። ስለዚ ንኺድ ክንሰርሕ ሕጂ እዚኣ፣ ሰማያዊ ምስ ቀያሕ መሪጽና ኣለና፣ ሰማያዊ በዝላ። ስለዚ በታ ትግርኛ ተኸይድና ኣታ ጎማ እንድያ፣ ኣታ፣ ኣ ማለት ካብ ሰማያዊ ኣርሕቃ፣ ኣ ኣርሕቃ፣ ኣርሒቐያ ኣለኹ ሓንቲ። ሽዑ ታ ታሕቲ፣ ጎ እዚኣ ጎኒ እዚኣ ማለት ስለ ጸጋም፣ ብጸጋም ስለ ንሰርሕ ዘለና። ጎ ጎኒ፣ ማ ማእከል፣ ማእከል ከኣ ናብኡ ንጸጋም ማእከል ከኣ፣ እዚ ማእከል እዚ። ጎ ማእከል፣ ም ምለሳ ኢልኒ። እታ ዓንቲ ደምጻእኽዋ ምለሳ። ጻ ጻዕዳ ዕሪ። ጻዕዳ ዕሪ ተኾይነ እዚኦ መጀመርታ ናብ ኣሕዋታ እዚኣ ሰዳ ማለት እዩ። ድሕሪኡ እዚኣ፣ እዛ ጻዕዳ እዚኣ ተኾይና እንታይ ይገብር? መጀመርታ እዚኣ ይሓብኣ ሓንቲ። ሓቢአ ኣለኹ። ሽዑ እዚኣ ንላዕሊ ደይበ፣ እዚኣ ንላዕሊ ደይባ መሊሰ፣ እዛ ክሳይ ተረፈ ሽዑ እዚኣ ኣብዚኣ ነምጻ ማለት እዩ። ደሓር ምልስ፣ እዚአን ከኣ ምልስ። ኣብዚኣ ቀላል ስራሕ ሽግር የብሉን። ከም እናገበርና በታ ሕጊ ናይ እቲኣ ትግርኛ ተደሊኻ ብእንግሊሽ ማለት እዩ። ኣታ ጎማ ምጻ ትብል ኣላ ወይ ከኣ ABCD። ካልእ ካልኣይቲ ኣብ እንግሊሽ ዝሰርሓልኩም ኣብኡ ከለኹ። ንኸይድ ካልኣይቲ ካብ ብጫ ናባይ የርኢ፣ እዚኣ ኣይትኾነለይን እያ፣ እዚኣ ትኾነለይ እያ። ቀያሕ ምስ ቀጠልያ ትኾነለይ እያ። ስለዚ መጀመርታ ናብ ቀጠልያ ማእከል ክወስዳ ኣለኒ። ቀያሕ ረኺባ ደላ፣ ቀጠልያ ረኺባ ናብ ሓፍታ ከይዳ ኣላ። ጽቡቕ። ስለዚ ቀያሕ ኣበይ ኣላ? ራይት ኦር ሌፍት? ቀያሕ ኣብ ሌፍት ሰንተር ኣላ። ነታ ሰንተር ሌፍት እየ ዝርኢ። እዚኣ ቀያሕ ብሌፍት ሰንተር። ስለዚ ንኺድ በታ ክስታይ ክንከይድና፣ በታ ናይ እንግሊሽ ABCDEF ክንከይድና ማለት እዩ። ስለዚ ብጸጋም ተረኺበያ፣ ካብ ጸጋም A ኣወይ፣ B ቦቶም፣ C ኮልን፣ D ዴሊሽስ ሳንድዊች፣ E ኤቭሪቲንግ ኢዝ ባክ ኣፕ፣ F ፊክስ ዋይት ኢልኒ ማለት እዩ። ፊክስ ዋይት። ሕጂ ቀስ እናበልኩም ኩሉ ግዜኩም ካብተን ስቴባት እናሓዝኩም ትደጋግምዎ፣ ሓንሳብ ተሒዝኩሞ ሽዑ ድሕሪኡ ቅልጣፈ ጥራይ ሳይድ ገብረኩም እንዳቐልጠፍኩም ገለ መለ ስታርት ክትገብሩ ትኽእሉ ኢኹም። ስለዚ ብጫ ኸዓ ናባይ መልሳ መሊሳ ኣይመልአትን ደላ፣ ኣይመልኣን ደለዋ ኣለዎም ቦታ ይኸይድ። ብጫ ናባይ ግዜ ቀጠልያ ሪኣ ኣለኹ። እዚኣ ኣራንሾኒ፣ ቅድም ነዚኣ ናብ ኣራንሾኒ ወስዳ ኣራንሾኒ ረኺበ ኣለኹ። ኣራንሾኒ ቀጠልያ እዚኣ። ስለዚ ቀጠልያ ቤን ኣላ፣ ብጸጋም ወላ የማን? ኣብ ማእከል ቤን ኣላ፣ ብጸጋም ኣላ ማእከል። ስለዚ እዚኣ ንሰርሕ ተኾይና ቀጠልያ በታ ናይ ትግርኛ ዋላ ኣታ ጎማ ምጻ ትብለላ፣ ኣታ ጎማ ምጻ፣ ኣ ኣርሕቃ፣ ካብ መን? ካብ ቀጠልያ ሓንቲ ርሕቃ፣ ታ ታሕቲ፣ እዛ ታሕቲ እዚኣ ናብኣ ሰይድ ንጸጋም፣ ስራሒ ኩሉ ንጸጋም እዩ፣ ብጀካ እታ ቀዳመይቲ ማለት። ጎ ጎኒ፣ ኣታ ጎ በጺሐ ኣለኹ፣ ጎኒ፣ ማ ማእከል፣ ም ማእከል ሰሪሐ፣ ም ምለሳ፣ ነዚኣ ምለሳ ብለኒ ኣሎ፣ እታ ኣምጺአ ነበርኩ። ጻ ኸኣ ጻዕዳ ይዕሪ፣ ጻዕዳ ይዕሪ ኣለዋ ማለት እዩ። ጻዕዳ ንምዕራይ ይቀልል እዩ። ኣኪበን ስለ ዘለዋ ነዚአን ጥራይ ኣብ ማእከል መጠን ዘይብከ ሳስታ የብላን። ሕጂ መሊአን ኣለይኮና ተስፋ ገብር መሊአን ኣለዋ። ስለዚ እዘን ክልተ እዚአን ላይን መሊአን። ስለዚ እንታይ ገይረ ኣለኹ ሕጂ? ጻዕዳ መሊኡ፣ ክልተ ላይን ከኣ እዚ መሊአ ኣለኹ ማለት እዩ። ክልተ ላይን እዚ መሊአ ኣለኹ። ኦኬ፣ እዚ ምስ መላእኹ ካብቲ ዝመጽእ ዘሎ ሓምሻይ ስቴፕ ንከይድ ማለት እዩ። እዘን ዝብለኩም ዘለኹ ፎርሙላታት ግን ሓዝዎ። ነዛ ራብዐይቲ ስቴፕ ከም ዝበልና እንታይ እያ? ABCDEF። ኣብኡ ጽሒፈ ገለልኩ ብላዕሊ። ብትግርኛ ኸዓ ኣታ ጎማ ምጻ። ኣታ ኣ ኣርሕቃ፣ ታ ታሕቲ፣ ጎ ጎኒ፣ ማ ማእኸል፣ ም ምለሳ፣ ጻዕዳ የዕሪ ማለት እዩ። ሓምሸይቲ ስቴፕ እዚአን ወዲና ኣለና። እዘን ክልተ ላይን መሊእና እየን። ንላዕሊ ብጫ መስቀል ምግባር እያ ሓምሸይቲ ስቴፕ። እዚአን መስቀል ቅድም ክተምፅእ ኣለካ እታ ሓምሸይቲ ስቴፕ ማለት እዩ። ኣብዛ ሓምሸይቲ ስቴፕ ፎርሙላ ኣለዋ። እዛ ብጫ መስቀል ምምፃእ ማለት እዩ። እንታይ ኣላ? በዚ ምስ ሓዝናያ እታ ብጫ ንቅርፂ ከም ዝበልኩም ኣንፃር L ላይን ወይ ዶት እንታይ ኣላ ክንደይ ኣለና? በዚኣ ሒዘ ኣለኹ፣ ናብ ቀጠልያ ገፀይ ናበይ ኣርእየ ኣለኹ፣ ከምዚ ገይረ ቀጠልያ ሒዘ ኣለኹ ማለት እዩ። ሕጂ ከምዚ ኣንፈት ምስ ሓዝኩ እዚኣ ንድሕር ከምዚኣ ኢላ ኣላ፣ ናብዚኣ ኣምፂአ እዚኣ ሕጂ ኣንፃር L ቅርፂ ሒዛትለይ ኣላ። ወይ ላይን እንተኾይና ኸዓ ላይን፣ ዶት እንተኾይና ኸዓ ዶት። ሕጂ ኣነ እዚኣ ከምዚኣ መፂኣትለይ ኣላ። ናብዚኣ እታ ቀዳመይቲ ቅርፂ። ሰለስተ ዓይነት ቅርፂ እየን ዝመፃልና ዘለዋ። ካብ ሰለስተ ሓደ እየን ሽዑ ምስቲ ዘለና ንገብሮ ማለት እዩ። ከምዚኣ ክትመፀት ሓንቲ ብእንግሊሽ ፍሮንት ኣፐር ራይት ኣላ። እዚ ሕጂ እንታይ እዩ? ክሎክዋይዝ ናብ ሰዓት፣ ናብ ናይ ሰዓት ኣካይዳ ተዝሮ ማለት እዩ። ፍሮንት እዚ ፍሮንት፣ ኣፐር እዚ እዩ፣ ራይት ከዓ እዚ። እዚአን ሰለስቲአን ናብ ሰዓት ዝዞሮ ኩሉ ናበይ ማለት እዩ? ንቅድሚ ንየማን ማለት እዩ። ንየማን። እዚ ናብዚ፣ እዚ ናብዚ፣ እዚ ናብዚ። እዚኣ ሓንቲ ክሎክዋይዝ። ሽዑ ሜስካ እታ ካልኣይቲ ከዓ ድሕሪኣ እንታይ ትደግማ? ኣንቲ ክሎክዋይዝ ከዓ ወይ ከዓ ካውንተር ከዓ URF፣ ኣፐር ራይት ፍሮንት ከዓ ኣንቲ ክሎክዋይዝ ትደግማ ማለት እዩ። ብትግርኛ ከዓ ተቐዳሚት ቅላየ ቅድሚት ላዕሊ የማን፣ ሓንቲ ከዓ ላየቕ ላዕሊ የማን ቅድሚት። ካብቲን ሓደ እየን። ደሓን ክፅሕፈልኩም እየ ዝያዳ እቲ ኣሕፅሮተ ቃል ምስ መግለፂ ማለት እዩ። ሕጂ በታ ስታንከይድ እዚኣ ገይረ ሒዘ ኣለኹ። እዚኣ መፅያት ለላ ቅርፂ ፍሮንት ኢላትኒ ኣላ፣ ወይ ከዓ ቅድሚት ማለት እዩ። ሕጂ ናብ ናይ ሰዓት ዙረት ኢለ ዝዞር ኣለኹ። ፍሮንት እዚኣ ኣፐር ላዕሊ ማለት እዩ። ናብ ናይ ሰዓት ዙረት ኣፐር ራይት ከዓ እዚኣ ማለት እዩ። ናብ ናይ ሰዓት ኩለን ናብ ናይ ሰዓታት ዝደና ኣሎ። ድሕሪ እንታይ ደግሜ ኣንፃር ሰዓት ከዓኒ ላዕሊ ኣፐር ራይት ፍሮንት ከዓ F ማለት እዩ። ቅድሚት መስቀል መፅያትለይ ኣላ። መስቀል መፅያትለይ እታ ፎርሙላ ወዲአ ናብታ ሻድሸይቲ ስቴፕ እየ ዝኸይድ። እንድሕር ከም ዝሰራሕኩ ላይን መፅያ ከዓኒ ነዚኣ ክሰርሓ ዝፀናሕኩ ፋር ወይ ኣርፍ ትብል ብእንግሊሽ ወይ ከዓ ቅላየ ላየቕ፣ ቅላየ ዝብላ ሰለስተ፣ ላየቕ ከዓ ኣንፃር ሰዓት ዝዘራ ነዚአን ሰለስቲአን ከዓ ይደግምን ማለት እዩ። ሕጂ ኦልሬዲ መስቀል መፅያትለይ ስለ ዘላ ናብታ ሻድሸይቲ ስቴፕ ኢና ንከይድ ማለት እዩ። ኣራይ ናብታ ሻድሸይቲ ስቴፕ ንከይድ። ሓምሸይቲ መስቀል ኣምፅና ኣለና። ሻድሸይቲ ከዓ ነዚአን ብጫ ንምምላእ። ኣብዚኣ ሕጂ እንታይ ኣለዋ እተን ሕግታት? ኣንፃር ሰዓት፣ ኣንፃር ሰዓት፣ ሰዓት፣ ኣንፃር ሰዓት፣ ሰዓት እናበልና ኢና ንኸይድ። የማን ላዕሊ፣ የማን ላዕሊ፣ የማን ላዕሊ፣ ኣንፃር ሰዓት፣ ሰዓት፣ ኣንፃር ሰዓት፣ ሰዓት እናበልና የማን ላዕሊ ብክልቲኡ ኢና ንሰርሕ። እዚኣ ሒዝና፣ እዚኣ ጌርና ሒዝና ክንሰርሕ ኢና ማለት እዩ። እቲአን እታ ፎርሙላ እንታይ እያ? ክሎክ፣ ክሎክ ንሰዓት ዝዞር ማለት እዩ። ክሎክ ነዚኣ ክዝረአ፣ እዚኣ ክሎክ ነዚኣ ክዝረአ። ሽዑ ካውንተር ሳልሰይቲ እዚኣ። እተን ፎርሙላ ደሓን ክፅሕፈልኩም እዩ። ክሎክ፣ ክሎክ፣ 180 ፍሊፕ፣ ፍሊፕ ማለት 180 ዲግሪ እቲ ዝጠውዕ ሓደ፣ ክልተ ኢልካ 180 ዲግሪ ዝጠውዕ ማለት እዩ። ፍሊፕ፣ ሽዑ ካውንተር ከዓ ነዚኣ ይጠውዕ ኣንፃር ሰዓት ማለት እዩ። ከምዚኣ ጌርና እታ ፎርሙላ ክንሰርሓ ኢና። እተን ፎርሙላ ደሓን ክፅሕፈልኩም እዩ። ሕጂ ንኺድ ንስራሕ። እንታይ ንገብር ኢና? የማን ፀጋም፣ የማን፣ የማን ላዕሊ፣ የማን ላዕሊ ኢለኩም ፀኒሐ። የማን ላዕሊ። ስለዚ እንታይ ይገብር? ሰዓት ካውንተር፣ ክሎክ ማለት እዩ፣ ሶሪ፣ ክሎክ፣ ክሎክ ሰዓት ማለት እዩ። ካልኣይ ሽዑ ኸ ኣንፃር ሰዓት ከ ነዚኣ ሰዓት፣ ሰዓት፣ ሽዑ እዚኣ 180 ዲግሪ ጠወያ ኢሉኒ። 80 ዲግሪ እንበላ ፀኒሓ ሲ፣ ፀኒሓ ምሽ? ሓደ ክልተ ግዜ ጠውያ ኣለኹ ማለት እዩ። ድሕሪ እንታይ ኢሉኒ? ኣንፃር ሰዓት ከ ነዚኣ። ሕጂ ከምዚኣ ምስ በልኳ እንታይ ዓንቶ ክስእለኩም ነይረ? ቅርፂ፣ ቅርፅታት ኣለዋ፣ ሰለስተ ቅርፂ ክስእለኩም እየ ብላዕሊ ከርእየኩም እየ። እዚኣ ሕጂ እንታይ ትመስል? እዚኣ ናባይ ርኤ። ሓንቲ በዛ፣ እዚኣ እንድሕር ናብዚኣ ገፀ ሒዘ ናብ ካልእ ክቕይራ የብለይን። ነታ ድሓስኳ ጥራይ ስኢለ ዝጠቓቑ ናባይ እዮም ዝመልሳ። ከምዚኣ ተፀኒሓትኒ ክቕይራ ኣለና፣ ዓሳ ትመስል ኣላ። ሕጂ እዚኣ ዓሳ ትመስል ማለት እዩ። እዚ ገፁ ናብዚ ልክዕ ዓሳ ከም ብጫ ማለት እዩ። ናይ ዓሳ ቅርፂ ሒዛ ኣላ። ዓሳ ክትሕዝ ከላ እዚኣ በላሕ ናብዚ ክገብር ናባይ ከጥምታ ኣለኒ። እዚኣ ናብዚኣ ትርኢ ኣለዋ። እዚአን ክልተ ጨረባ በዚኣ ማለት እዩ። ዓሳ ትበሃል እዚኣ። ካልኣይ ከዓ ጎብየ ዝበሃል ከዓ ኣሎ። እዚአን ኩለን ምልእቲ ሓንቲ ጥራይ ትተርፍ። ሳልሳይ ከዓ ሳሬት። እዚ መሊኡ፣ እዚ መሊኡ፣ እዚኣ። ሕጂ እተን ኣተሓሕዘን፣ እተን ምስ ኣምፃናየን፣ እተን ቅርፀን ናበይ ንገብረን ናብ ፅባሕ ሪአኩም። ሕጂ ዓሳ ኮይና ኣላ። ዓሳ ምስ ኮነት ክደግማ ኣለኒ ማለት እዩ። ጌና። ስለዚ ሰዓት ብየማን ይጅምር። ሰዓት፣ ሰዓት፣ ኣንፃር፣ ሽዑ መሊሰ ሰዓት፣ ሰዓት፣ 180 ሓደ፣ ክልተ ንፃወት። ድሕሪኡ ኣንፃር ብጫ መሊእናያ ኣለና ማለት እዩ። እዚኣ ብጫ ምስ መላእናያ፣ ብጫ ምስ መላእናያ ኣብኡ ከለና ነዘን ሕብርታት ኣብ ቦታ ንወዘን። እዚኣ ሰማያዊ ክልተ ስለ ዘለዋና ጫፍ ናብታ ሰማያዊ ትኸይድ ኣለዋ። እዚኣ ብጫ ወዲና ኢና። ሰማያዊ፣ ሰማያዊ ሓንቲ ብጫ ተርፈና ማለት እዩ። እዚአን ይመልኣን ዘለዋ። እዚኣ እባ፣ ስለዚ ብጫ መሊእና ኣለና ማለት እዩ። ሕጂ ተርፋና እዚኣ ላይን እዚኣ ሓንቲ ከክልተ ከምዚኣ ክመልኣና ኣለና። ሻውዓይቲ ስቴፕ ማለት እዩ። ከምዚኣ ኢለንሲ ሀ ክኾን ኣለዎን። እዚኣ ጥራይ ኣንፃር ካልእ ሕብሪ ክትኮን ኣለዋ። ከም ናይ እዚኣ ሰማያዊ ማለት እዩ። ከምዚኣ ክትኮን ኣለዋ። እዚአን ሰለስቲአን ከምዚአን ገብረና ኣለና። እታ ፎርሙላ ናትና ኣላ ከምዚኣ። እዚኣ ምልእቲ ኣብዚኣ ጥራይ ካልእ ሕብሪ። እታ ሻውዓይቲ ስቴፕ ማለት እዩ። ኣራይ። ኣብዛ ሻውዓይቲ ስቴፕ ክንከይድ፣ ኣብዚኣ ኸ ናታ ፎርሙላ ኣላታ። እንታይ ንገብር ኢና? እዚአን ኦረዲ ንሪአን በታ ክልተ ሀ ኮይና ዘላ ፅቡቅ መሊኣ ዘላ ንዓ ንድሕሪት ንገብራ። ንድሕሪት ከምዚ እዛ ማለት እዩ። ከምዚ ሒዝና፣ ከምዚ እዚኣ ንድሕሪት ጌርና ኣብዚኣ ንሕዝ። ማእኸል ማለት እዩ። እታ ማእኸል እዚኣ ተገርና። ሽዑ እንታይ ኢና ዝንብል? እዚኣ መዞር ተኮይና እዚኣ፣ እዚኣ፣ እዚአን ሰለስተ እንታይ ንዘራ ማለት እዩ። ሓደ፣ ክልተ፣ ሰለስተ። እታ ሕጊ ያላ ኣንጻር ሰዓት በየን ጅምር? ኩሉ ግዜ ኣብዚኣ፣ በዚኣ ጅምር። ናብዚኣ ጅምር፣ ናብዚኣ ኸይድ፣ ናብዚኣ ኸይድ፣ ናብዚኣ። ቅድም ብየማን ጅምር፣ ሽዑ ቅድሚት፣ ሽዑ የማን ምለስ፣ ሽዑ ድሕሪት፣ የማን፣ ቅድሚት፣ የማን፣ ድሕሪት እናበልካ እዩ ዝኸይድ። ኣብዚ ሕጂ፣ በዚኣ ካውንተር ኣላትኒ፣ ኣንጻር ሰዓት ማለት እዩ። ኣንጻር ሰዓት፣ ሽዑ ሰዓት፣ ኣንጻር ሰዓት 180 ዲግሪ፣ ሰዓት፣ ኣንጻር ሰዓት፣ ኣንጻር ሰዓት 180 ዲግሪ፣ 180 ዲግሪ ገይረ ይውዳእ ማለት እዩ። ሕጂ ንኺድ ክንሰርሓ ኢና ርአይኒ። ኣብዚኣ ሒዘ ኣለኹ። እዛ ስቴፕ እዚኣ ክንሰርሓ ኮይንና ግን እዚአን ድሕሪ ኩለን ከምዚኣ እዘን ላዕለዎት ኩለን ድሕሪ ሓንቲ ጥራይ ከምዚኣ ጎዲላተን ዘይመልኣ ሓንቲ ኮይነን እዚኣ ሻውዒት ትምጥር እያ ናብ ሻምናይ ኢኻ ክትከይድ ትኽእል ኢኻ። ሕጂ ግን እታ ስለ ዝኾነት እታ እዚኣ ጥራይ ሰሚጣ ዘላ እዚአን ስለ ዘይመልኣ ዘለዋ ኢና እዛ ስቴፕ እዚኣ ንሰርሕ ዘለና። ስለዚ ከምዚኣ ገይረ ንሕዛ እታ ጽቡቕ መሊኣ ዘላ ንድሕሪት ትርአ ማለት እዩ። ከምዚኣ ገይረ ሰርሕ። ስለዚ ንኺድ ኣንጻር ሰዓት፣ ሰዓት፣ ኣንጻር ሰዓት 180 ዲግሪ፣ ሓደ፣ ክልተ ማለት 180 ዲግሪ። ሽዑ ሰዓት፣ ኣንጻር ሰዓት፣ ኣንጻር ሰዓት 180 ዲግሪ፣ ያሃ፣ 180 ዲግሪ። ሕጂ ተሪእናየን፣ እዚአን ቀያሕ መፂአን ኣለዋ፣ ናብ ቀያሕ ክወስደን እየ። ቀያሕ ጽቡቕ መፂኣ ኣላ። እዚኣ ኸዓ ሓንቲ ጎዲላ ጽቡቕ፣ እዚኣ መሊኣትልና ኣላ። እዚኣ ከምዚአን እንተኾይነን ናብታ ሻምናይቲ ስቴፕ ንኸይድ ማለት እዩ። ተሪኹማ ሕጂ ከም ልክዕ ሓንቲ ጥራይ ጎዲላታ። እዚአን እዚኣ መሊኣ ጽቡቕ፣ እዚኣ ሓንቲ ጎዲላታ። ሓንቲ ጎዲላታ። ሽዑ ናብታ ናይ ላስት ሻምናይቲ ስቴፕ ንኸይድ ኣለና ማለት እዩ። ኣብዚኣ ሻምናይቲ ስቴፕ ነዚኣ፣ ነዘን ጎደሎ እዚአን ንምምላእ እያ። ስለዚ እንታይ ይገብር ኣብዚኣ ከዓኒ እታ ዝመልአት ንድሕሪት፣ እታ ኩላ መሊኣ ዘላ ዝሓሸ። እንድሕር ኩለን ሓደ ዓይነት ኮይነን ጸገም የብሉን። ኩለን ከማን ሓደ ዓይነት። እንድሕር ካብዚአን ሓንቲ፣ ካብዚአን ግን ምልእቲ እንድሕር ኣላ፣ ኣየነይቲ ኣላ ምልእቲ ሕጂ? እዚኣ ኣራንሾ ኣላ። ስለዚ ኣራንሾ እንታይ ይገብራ? ንድሕሪት ገይረ ከምዚ ገይረ ሕዛ ማለት እዩ። ኣራንሾ ብድሕሪት ኣላ መሊኣ። እዚኣ ገይረ እታ ፎርሙላ ከይድ እየ ማለት እዩ። ኣብዚኣ እታ ፎርሙላ ወይ እታ ሕጊ እንታይ እያ ትብለኒ? የማን ላዕሊ፣ የማን ላዕሊ እንታይ እያ ትሰርሕ ሕጂ? ቅድም ብየማን ጀምር፣ ሽዑ ላዕሊ። ንየማን ምለስ፣ ንላዕሊ ኸይድ። እንታይ ትብላ ዘላ? ንየማን 180 ዲግሪ ኣዝሮ፣ ክልተ ግዜ ማለት እዩ። ሓደ፣ ክልተ ኢልካ 180 ዲግሪ። እዚ ከምጥሎ ማለት እዩ። ሽዑ ሰለስተ ግዜ ናብ ሰዓት ኣዝር። እዚኣ ምስ ኣዘርኩዋ፣ 1 ሰዓት፣ 2 ሰዓት፣ 3 ሰዓት ኢለ የዝውር። ድሕሪኡ ኸዓ ሓሙሽተ ግዜ ኣንጻር ሰዓት። ሓደ ኣንጻር ሰዓት፣ ክልተ ኣንጻር ሰዓት፣ ሰለስተ ኣንጻር ሰዓት፣ ኣርባዕተ ኣንጻር ሰዓት፣ ሓሙሽተ ኣንጻር ሰዓት ገይረ። ድሕሪኡ እንታይ ይገብር? ከምኡ ምስ ዘርኩ ሓንቲ ክሎክ ገይረ ካውንተር ካሽ ይዓጽዋ ማለት እዩ። ኣንጻር ሰዓት ኣቱ ማለት እዩ። ሓንቲ ቅድሚ ሰዓት፣ ሓንቲ ኣንጻር ሰዓት። ሕጂ ንኺድ ንስርሓ እያ። እዚኣ ገይረ ኣለኹ፣ እታ ድመለአት ንድሕሪት ገይረ፣ እዚኣ ሰሪሐ ኣለኹ። እታ ንገብር ናብዚኣ፣ መጀመርታ ነዚኣ የማን ላዕሊ ክሰርሓ ኣብዚ የማን ላዕሊ ትሕግር እያ ኣብዚኣ፣ ሻምነይቲ የማን ላዕሊ። ስለዚ ሓንቲ 180 ዲግሪ ገምጢለ ኣለኹ በዚ ማለት እዩ። 180 ዲግሪ ገይረ ኣለኹ። ድሕሪኡ ሰዓት ሰለስተ ግዜ ከዝርአ እያ። ከም ሰዓት ሓደ፣ ክልተ፣ ሰለስተ ማለት እዩ። ድሕሪኡ ኣብዚኣ ወዲአ ኣለኹ ምሽ? ሽዑ ናብዚኣ ንምለስ። ሓሙሽተ ግዜ ኣንጻር ሰዓት። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ኣብዚኣ በፂሐ ኣለኹ። ሓሙሽተ። ድሕሪኡ እዚኣ ከም ሰዓት ተዝራ፣ እዚኣ ከዓ ኣንጻር ሰዓት ተዝራ። እዚኣ ኣንጻር ሰዓት ተዝራ ማለት እዩ። እታ ስራሕ ተወዲኣ ኩላ መሊኣ ኣላ ማለት እዩ።